ሰላማት ዝኸበርኩም ተኸታተልትና፣ ከመይ ቀኒኹም? እምበኣርከስ ሎመዓልቲ ከምቲ ልሙድ ንዓኹም ይጠቅም እዩ ዝበልክዎ ፍሉይ ኣርእስቲ ሒዘ መፂአ ኣለኹ። ክትከታተሉኒ ድማ ብኽብሪ ይዕድም። ናይ ሎመዓልቲ ኣርእስትና ጥቕምታት ማስተር ካርድ ክሬዲት ካርድ ዝብል ኣርእስቲ ኮይኑ፣ ከም ዝፍለጥ ዝተፈላለዩ ዓይነት ማስተር ካርድ ወይ ክሬዲት ካርድን እዮም ዘለዉ። ቀዳማይ ማስተር ካርድ ቤዚክ ዝበሃል፣ ካልኣይ እውን ማስተር ካርድ ስታንዳርድ ዝበሃል፣ ከምኡ እውን ማስተር ካርድ ጎልድ፣ ከምኡ እውን ማስተር ካርድ ፕላቲኒየም ዝበሃሉ ኣለዉና ማለት እዩ። እዚኦም ዝተፈላለዩ ዓይነት ማስተር ካርድ ነናቶም ጥቕሚ ኣለዎም። ሎመዓልቲ ሒዘልኩም መፂአ ዘለኹ ኣገዳሲ ሓበሬታ ግን ብዛዕባ ማስተር ካርድ ስታንዳርድ ክሬዲት ካርድ ኮይኑ፣ ከመይ ጌርና ኢና እዚ ማስተር ካርድ ስታንዳርድ ዝበሃል ንጥቀመሉ፣ ወይ እውን እንታይ እቲ ናቱ ቀንዲ ጥቕምታት፣ ከመይ ጌርና ኢና እቲ ካርድ ንረኽቦ፣ ምስ ምንታይ ምትእስሳር ኣለዎ ክንርኢ ኢና ማለት እዩ። መጀመርታ እዚ ማስተር ካርድ ክሬዲት ካርድ ዝበሃል ብክልተ ዓይነት መንገዲ ክንረኽቦ ንኽእል። ማለት እቲ ቀንዲ ነገር ናይዚ ካርድ እዚ ምስ ናይ ሽፓርካሰ ዝተተሓሓዘ ጥቕምታት እዩ ዘለዎ። ስለዚ ካብ ሽፓርካሰ ዳይሬክት ኣንትራግ ብምግባር ወይ ድማ ኣብ ኦንላይን ባንኪንግ ናትና ብሽተለን ወይ ክንእዝዝ ንኽእል ማለት እዩ። ስለዚ ብክልተ መንገዲ ክንረኽቦ ንኽእል ማለት እዩ። እቲ ኣገዳሲ ነገር ናይዚ ካርድ እዚ፣ ቀዳማይ ነገር፣ እዚ ካርድ እዚ ምስ ዝህልወና፣ ወርሓዊ ኣብዚ ካርድ እዚ ንዓና ዓቕምና እዩ ዝበልናዮ ገንዘብ ኔጌቲቭ ይኣቱ ከም ዝኸውን ንገብር ማለት እዩ። እዚ ማለተይ ንልቃሕ ኣለና ማለት እዩ ካብኦም። እዚ ንልቅሖ ዘለና ገንዘብ ዝኾነ ዓይነት ሲንዝን ወይ ድማ ዝኾነ ዓይነት ተወሳኺ ቀረፅ ንኸፍለሉ ነገር የለን። ከከም ዓቕምና ማለት እዩ። ካብ 100 ጀሚርና 400፣ ከምኡ 1000፣ 2000 ከም ነእትወሉ ክንገብር ንኽእል ኢና ማለት እዩ። ስለዚ እቲ ጥቕሚ ናይዚ እንታይ እዩ? ቀዳማይ ነገር ንዓኻ ኣብ ዝኾነ ግዜ ዘድልየካ ገንዘብ ክትጥቀመሉ ትኽእል ማለት እዩ። ንኣብነት 300 ወይ 400 ኤሮ ኣብ ዘድልየካ ግዜ፣ ምናልባት ንዓኻ ኣብ ዘይህልወካ፣ ዳይሬክት ክትጥቀመሉ ትኽእል እቲ ገንዘብ ማለት እዩ። ምስ ተጠቀምካሉ ግን ኣብ መወዳእታ ናይቲ ወርሒ እተን ዝተጠቀምካለን ዓቐን ገንዘብ ካብ ናትካ ኮንቶ ዳይሬክት ናብታ ካርድ ከም ትራንስፈር ከም ዝኸውን ይኸውን ማለት እዩ። ኣውቶማቲካሊ ብዘይ ወላ ሓደ ነገር ማለት እዩ። ስለዚ ንስኻ ትጥቀም ኣለኻ ማለት እዩ። ስለዚ ኣብ ዝኾነ ግዜ ንዓኻ ገንዘብ ኣብ ዘድልየካ ግዜ፣ 400 ዘድልየካ፣ 500 ዘድልየካ፣ ኣብ ሓደ ግዜ ትጥቀመሉ እሞ ወርሓዊ ምስ ኣኸለት ኣብ መወዳእታ ወርሒ ድማ ካብቲ ናትካ ኮንቶ ዳይሬክት ናብቲ ክሬዲት ካርድ ወይ ከዓ ናብዚ ክብለኩም ዝፀናሕኩ ማስተር ካርድ ስታንዳርድ ዝተባሃለ ናይ ሽፓርካሰ ማለት እዩ፣ ናብኡ ይኸይድ ማለት እዩ። ስለዚ መጀመርታ ክትገብር ከለኻ ነዚ ትኸፍሎ ነገር ወላ ሓንቲ የለን፣ ወላ ሓንቲ ቀረፅ እውን የብሉን ማለት እዩ። እቶም ኣገደስቲ ወይ ከዓ ቀንዲ ጥቕምታት ናይዚ ካርድ ሓንቲ ብሓንቲ ክንሪኦም ክንፍትን ኢና። መጀመርታ ኣብ ዝኾነ ቦታ፣ ማለት ካብ ጀርመን ወፃኢ ኣብ ንገሸሉ፣ ብዘይ ወላ ሓደ ፀገም ክንከፍል ንኽእል ማለት እዩ። ዝኾነ ንብረት ክንገዝእ ንኽእል፣ ወይ እውን ዝኾነ ናይ ትሬን ድዩ ወላ ናይ ብሓፂሩስ ኣብ ዝኾነ ካብ ጀርመን ወፃኢ ኣብ ዝገሽናሉ ግዜ ኣብቲ ዝኸድናዮ ዓዲ ዝኾነ ነገር ክንገዝእ ንኽእል ማለት እዩ ብዘይ ወላ ሓደ ፀገም። ከምኡ እውን ካብ ዝተፈላለየ ዓይነት ባንክ፣ ማለት ንኣብነት ፎልክስ ባንክ፣ ዶቸ ባንክ፣ ታኮ ዝተፈላለዩ ዓይነት ባንክታት ኣለዉ ኣብ ጀርመን ማለት እዩ። ካብኡ እውን ጥረ ገንዘብ ከነውፅእ ምስ ንደሊ ማለት እዩ፣ ብዘይ ወላ ሓደ ቀረፅ ከይከፈልና ከነውፅእ ንኽእል ማለት እዩ። ኣብ ዝኾነ ነገር እንድሕር ሪኢኻ ሕጂ ንኣብነት ሽፓርካሰ እንድሕር ኣለካ፣ ፎልክስ ባንክ ከድካ ከተውፅእ እንድሕር ኮንካ ሕጂ 3 ኤሮ ድዩ ወይ 4 ኤሮ ድዩ ከከምቲ ዓቐን ገንዘብ ተውፅኣሉ ገንዘብ ትኸፍሎ ቀረፅ ኣሎ ማለት እዩ። እዚ ምስ ዝህልወካ ግን ኣብ ዝኾነ ቦታ ከድካ፣ ኣብ ዝኾነ ዓይነት ባንክ ከድካ ብዘይ ወላ ሓደ ቀረፅ ዘድልየካ ዓቐን ገንዘብ ክተውፅእ ትኽእል ማለት እዩ። እቲ ሳልሳይ ዝተፈላለዩ ዓይነት ናይ ኢንተርነት ሳይት ዝኾኑ ንብረታት ምስ እንገዝእ እሞ ድማ እቶም ዝገዛእናሎም ንብረት ምስ ዘይሰዱልና ወይ ድማ እቲ ንብረት ኣብ መንገዲ ምስ ዝጠፍእ እቲ ዝኸፈልናዮ ገንዘብ ክምለሰልና ይኽእል ማለት እዩ። ወላ ሓደ ነገር ከየጥፋእና ማለት እዩ። እዚ ማለት ናብቲ ናትና ናይ ሽፓርካሰ ቤራተር ብምሕባር ኣብ ዝሓፀረ ገንዘብና ክምለሰና ይኽእል ማለት እዩ። ምክንያቱ ነዚ ዝከላኸል ናይ ሽፓርካሰ ኢንተርነት ካውፈር ሹትስ ዝበሃል ሕጊ ኣሎ። ኣብኡ ምስኡ ዝኣተወ ሕጊ ማለት እዩ። ስለዚ ዝኾነ ንብረት ንስኻ ምስ ትገዝእ እሞ ከዓ እቲ ንብረት ናባኻ ምስ ዘይመፅእ ወይ ድማ ኣብ መንገዲ ዝኾነ ነገር ምስ ዝጠፍእ እቲ ገንዘብ ዳይረክት ናባኻ ክምለስ ከም ዝከኣል ይኸውን ማለት እዩ። ከምኡ እውን እዚ ካርድ ምስ ዝጠፍኣና ወይ እውን ምስ እንስረቕ ዝኾነ ተወሳኺ ንኸፍሎ ነገር የብልናን ማለት እዩ። ስለዚ እቲ ጥቕምታት ናይዚ ክገልፆ ዝፀናሕኩ ማስተር ካርድ ማለት እዩ፣ ብዙሕ ጥቕሚ እዩ ዘለዎ። ስለዚ ንዓና እውን ኣብ ዝተፈላለዩ ነገራት ኣብ ንገሸሉ እውን ብዘይ ወላ ሓደ ሽግር ክንጥቀመሉ ስለ ንኽእል ከም ተመራፂ ይገብሮ ማለት እዩ። እምበኣርከስ ንሎማዓንቲ ዝበልክወን ሓበሬታ እዚአን እየን ነይረን። ከምቲ ኣነ ዝጠቐመኒ ንዓኹም እውን ጠቓሚ ክኸውን እናተተስፈኹ።